ራእይ ዮሃንስ ምዕራፍ 11። ክልተ መሰኻክር። ቁጽሪ 1። ዘንጊ ዝመስል ሻምብቆ ኸኣ ተዋህበኒ። ሓደ ድማ፣ "ተንስእ እሞ ነታ መቕደስ ኣምላኽን መስውእን ነቶም ኣብኣ ዝሰግዱን ስፈር" በለኒ። እቲ ብወጻኢ መቕደስ ዘሎ ቅጽሪ ግና ንኣህዛብ ተዋሂቡ እዩ እሞ፣ ሕደጎ፣ ኣይትስፈሮ እውን። ነታ ቅድስቲ ከተማ ኸኣ 42 ወርሒ ክረግጽዋ እዮም። ነቶም ክልተ ምስክረይ እውን ወጮ ተወንዚፎም 1260 መዓልቲ ክንበዩ ክህቦም እየ። እዚኣቶም ኣብ ቅድሚ እቲ ጐይታ ምድሪ ዝቖሙ ክልተ ኣውሊዕን ክልተ ቀወምቲ ቀንዴልን እዮም። ሓደ እኳ ክጐድኦም እንተ ደለየ ድማ፣ ካብ ኣፎም ሓዊ ይወጽእ እሞ ንጸላእቶም ይበልዖም። ሓደ እኳ ክጐድኦም እንተ ደለየ ኸኣ፣ ከምኡ ክቕተል ይግብኦ እዩ። እዚኣቶም በተን መዓልታት ትንቢቶም ዝናብ ምእንቲ ከይዘንብ፣ ንሰማይ ክዓጽውዎ ስልጣን ኣለዎም። ናብ ደም ክልውጥዎ ኣብ ልዕሊ ማያትን ንምድሪ ብዝደለይዎ መጠን ብመዓት ዘበለ ክቐዝፍዋን ስልጣን ኣለዎም። ምስክሮም ምስ ፈጸሙ ኸኣ፣ እቲ ካብ መዓሙቕ ዝወጽእ ኣራዊት ምሳታቶም ውግእ ክገብርን ክስዕሮምን ክቐትሎምን እዩ። ሬሳታቶም ከኣ ኣብ ኣደባባይ እታ ጐይታኦም እተሰቕለላ፣ ብመንፈሳዊ ሓሳብ ከኣ ሰዶምን ግብጽን እትበሃል ዓባይ ከተማ ክተርፍ እዩ። ሰብ ድማ ካብ ኣህዛብን ዓሌታትን ቋንቋታትን ህዝብታትን ነቲ ሬሳታቶም ሰለስተ መዓልትን ፈረቓን ይርእዩ። ነቲ ሬሳታቶምሲ ኣብ መቓብር ክንበር ኣይፈቕዱን እዮም። እዞም ክልተ ነቢያት እዚኦም ነቶም ኣብ ምድሪ ዝነብሩ የሰቅቕዎም ነይሮም እዮም እሞ፣ እቶም ኣብ ምድሪ ዝነብሩ ብኣታቶም ይሕጐሱ፣ ባህ እውን ይብሎም። ኣብ ንሓድሕዶም ከኣ ውህበት ክሰዱ እዮም። ቁጽሪ 11። ድሕሪ ሰለስተ መዓልትን ፈረቓን ድማ መንፈስ ህይወት ካብ ኣምላኽ ኣተዎም። በእጋሮም እውን ቆሙ፣ ነቶም ዝጠመትዎም ከኣ ብርቱዕ ፍርሃት ወደቖም። እሞ ነጀው ደይቡ ዝብሎም ዓቢ ድምጺ ካብ ሰማይ ሰምዑ፣ ብደመና ድማ ናብ ሰማይ ደየቡ። እሞ እቶም ጸላእቶም ጠመትዎም። በታ ሰዓት እቲኣ ብርቱዕ ምንቅጥቃጥ ምድሪ ኾነ፣ ዓስራይ ኢድ እታ ከተማ እውን ወደቐ። በቲ ምንቅጥቃጥ ምድሪ ኸኣ 7000 ሰባት ተቐትሉ። እቶም ዝተረፉ ድማ ፍርሃት ሓዞም፣ ንኣምላኽ ሰማይ እውን ክብሪ ሃብዎ። ቁጽሪ 14። እቲ ኻልኣይ ወዮ ሓሊፉ፣ እንሆ እቲ ሳልሳይ ወዮ ቀልጢፉ ይመጽእ ኣሎ። ሻውዓይ መለኸት። ቁጽሪ 15። እቲ ሻውዓይ መልኣኽ እውን መለኸት ነፍሐ፣ ኣብ ሰማይ ከኣ፣ "መንግስቲ ዓለም ናይ ኣምላኽናን ናይቲ ቅቡእን ኮይና እያ እሞ፣ ንዘለኣለም ዓለም ክነግስ እዩ" ዝብል ዓው ዝበለ ድምጽታት ኮነ። እቶም ኣብ ቅድሚ ኣምላኽ ኣብ ዝፋናቶም ተቐሚጦም ዘለዉ 24 ሽማግለታት ከኣ፣ "ኦ ዘሎኻን ዝነበርካን ኩሉ እትኽእል እግዚኣብሄር ኣምላኽ፣ ነቲ ዓብዪ ስልጣንካ ስለ ዝወሰድካዮ፣ ስለ ዝነገስካን ነመስግነካ ኣሎና" እናበሉ ብግንባሮም ተደፊኦም ንኣምላኽ ሰገዱ። ኣህዛብ ተቖጢዖም፣ ቁጥዓኻ እውን መጺኡ፣ እቲ ንምዉታት እትፈርደሉ ንባሮትካ፣ ነቶም ነቢያትን ቅዱሳትን ስምካ ንዝፈርሁ ንኣሽቱን ዓበይትን ዓስቦም እትህበሉ፣ ነቶም መጥፋእቲ ምድሪ እውን እተጥፍኣሉ ዘመን መጺኡ በሉ። ቁጽሪ 19። እታ ኣብ ሰማይ ዘላ መቕደስ ኣምላኽ ከኣ ተኸፍተት። ኣብታ መቕደስ እውን ታቦት ኪዳኑ ተራእየ። በርቅታትን ድምጽታትን ነጎዳታትን ምንቅጥቃጥ ምድርን ዓብዪ በረድን ድማ ኮነ።